ሰላም ከመይ ትኾኑ? ኣብ ርሑቕን ቀረባን ትርከቡ ዝኸበርኩም ሰማዕቲ እምበኣር ከስ ንሎሚ ኸዓ ፍልይ ዝበለ መደብ ሒዝናልኩም ቀሪብና ኣለና። ሰናይ ናይ ዕረፍቲ ግዜ ክገብረልኩም እንዳተመነኹ ናብቲ መደብ ከብለኩም። ብሉፃት ግን ከዓ ንሽልማት ባሎን ዲኦር ዘይበቕዑ 9 ተፃወቲ ኦስካር ንብሉፃት ተዋሳእቲ፣ ሽልማት ኖቨል ድማ ንንፉዓት ተመራመርቲ ካብ ተዋህበ፣ ብሉፃት ተፃወቲ ኩዕሶ እግሪ ድማ ንሽልማት ባሎን ዲኦር ይበቕዑ። ሓያለ ስሞም ግኑን ዝኾነ ተዋሳእቲ ኢዶም ኣብ ሽልማት ኦስካር ዘየንበሩ ኣለዉ። ብተመሳሳሊ ድንቂ ብቕዓት ፀወታ ኩዕሶ እግሪ ሒዞም ኮንሶም ንሽልማት ባሎን ዲኦር ዘማዕድው እውን ብዙሓት እዮም። ብፈረንሳዊት መጽሔት ንብሉፅ ተጻዋታይ ዝውሃብ ሽልማት ባሎን ዲኦር ኣብ 2010 ምስ ፊፋ ብምርዳእ ፊፋ ባሎን ዲኦር ዝብል ስም ሒዙ ይቕፅል እኳ እንተጸንሐ፣ ኣብዚ ግዜ እዚ ግን ፊፋ ካብቲ መስርሕ ምዕዳል ሽልማት ኢዱ ብምሰሓቡ በዛ ፈረንሳዊት መጽሔት እዩ ዝካየድ ዘሎ። ቅድሚ 2010 ሽልማት ባሎን ዲኦር ጋዜጠኛትን ስፖርት ኤውሮፓን ብዛዕባኡ ድምፂ ይሰላሰል ነበረ። ቅድሚ 1995 ድማ እቶም ጋዜጠኛታት ኣብ ኤውሮፓ ንዝፃወቱ ኤውሮፓውያን ተፃወቲ ጥራይ ዝወሃብ ድምፂ የካየድ ብምንባሩ ታሪክ የዘንቱ። ሎም እምበኣር ብፀወታ ኩዕሶ እግሪ ስሞም ግኑን ካብ ዝኾኑ ሽልማት ባሎን ዲኦር ድማ ዘይበፅሑ 9 ተፃወቲ ክንርኢ ኢና። ዲያጎ ኣርማንዶ ማራዶና ሓያለ ድንቂ ብቕዓት ፀውታ ኩዕሶ እግሪ ዘለዎም ብራዚላውያንን ኣርጀንቲናውያንን ቅድሚ 2010 ብሰንኪ ኣብ ኣህጉር ኤውሮጳ ዘይምፅዋቶም ካብ ዝርዝር ሽልማት ባሎን ዲኦር ክርሕቁ ተገዲዶም እዮም። ፔለ ድማ እቲ ብቐዳማይ ደረጃ ዝጥቀስ ተፃዋታ እዩ። ኣብቲ እዋንቲ ኤውሮጳውያን ጋዜጠኛታት ብቐጥታ ፔለ ኣብ ሳንቶስ ንዘካየዶ ፀውታታት ብደቂቕ ዝከታተሉ ኣፀጋሚ እኳ እንተኾነ፣ ማራዶና ግን ኣብ ኤውሮጳ ብፍላይ ድማ ኣብ ከም ናፖሊ ዝኣመሰላ ክለባት ታሪክ ሰኒዱ ኮንሱ ካብ ሓያለ ኤውሮጳውያን ጋዜጠኛታት ድምፂ ክረክብ ኣይከኣለን። ምክንያቱ ኤውሮጳዊ ኣይነበረን። በዚ ድማ ካብቲ ክቡር ሽልማት ክበኩር ተገዲዱ። ንሱ ናፖሊ 2 ግዜ ዋንጫ ኢጣልያ ከምኡ እውን ሓንታብ ዋንጫ ዩኤፋ ክተልዕል ዓብዪ እጃም ኣበርኪት እዩ። እቶም ጋዜጠኛታት ስርሖም ንተኣምረታዊ ምንቅስቓስ ሞራዳ ምግላፅ ጥራይ ነበረ። ዓለም ዝምስክረሉ ማራዶና ድማ ብሉፅ ተፃዋታይ ዓለም ከይተባሃለ ናይ ፀወታ ግዚኡ ኣርከበ። ኣብቲ እዋን ማራዶና ብቐሊሉ ክዕወተሉ ኣብ ዝኽእል ሽልማት ከም ሚሸል ፕላቲኒ፣ ኢጎር ቤላኖቮ፣ ማርኮ ቫን ቤስተን፣ ሩድ ጉለትን ነቲ ሽልማት ናብ ከብሖም ዘጓዓዙ ተፃወቱ ኮኑ። ኢጣልያዊ ፓውሎ ማልዲኒ ኣብ ዘመኑ ምስ ብሉፃት ተኸላኸልቲ ዓለምና ይስራዕ። እዚ ኢጣልያዊ ተኸላኸሊ ኣብ 1994 ብዘይ ካብ ባሎን ዲኦር ዝበዝሕ ውድድራት ምስ ጋንቱ ክዕወት ክኢል እዩ። ስራ ሱፐር ካፕ ኢጣልያ፣ ዩኤፋ ሻምፒየንስ ሊግ ኤውሮፓ፣ ኣብቲ ግዜቲ ታሪካዊ ፀውታ ሚላን ንባርሳ 4-0 ኣብ ዝዕነትሉ ግጥም ፍጻመ እዩ። ዩኤፋ ሱፐር ካፕ ኣብ ውድድር ዋንጫ ዓለም 1994 ካልኣይ ደረጃ ብሉፅ ተፃዋታይ ብመጽሔት ወርልድ ስኳር። ኣብ ባሎን ዲኦር ግን ኣብቲ እዋንቲ ተፃዋታይ ባርሴሎና ብሊጋርያዊ ሆርስት ስቶቾኮቪች እዩ ተሸሊሙ። እንግሊዛዊ ዴቪድ ቤካም ብቕዓት ዴቪድ ቤካም ከም ማራዶና ወይ እውን ከም ሜሲ ኣይኮነን። ምስ ጆርጅ ቤስቲ ዝዳረግ ዝና ከም ዘይብሉ እውን የመን። እዚ እንግሊዛዊ ተፃዋታይ ግና ዘለዎ ብቕዓት ንሓያል ኣፍቀርቲ ኩዕሶ እግሪ ኪኖ ምስሓብ ስሙ ክሳብ ርሑቕ ምብራቕ ይበፅሕ። ኣብ 1999 ዓ.ም ምስ ማንቸስተር ዩናይትድ 3 ፅዋዕ ምልዓሉ ድማ ስሙ ከኩል ካብ ዝኽኣሉ ነጥብታት ኣብ ቅድሚት ይስራዕ። ማንቸስተር ዩናይትድ ኣብቲ እዋንቲ ዘውዲ ፕሪምየር ሊግ እንግሊዝ፣ ኤፍኤ ካፕ፣ ሻምፒየንስ ሊግ ኤውሮፓን ዓቲራ። ንሱ ዘቐበለን ካዕሳሱ ናብ ልዳት ኣንጻር ጋንቱ ዝለኣኸን ምሩፃት ቅላዓትን ናይ መኣዝን ቅላዕ ወዝተ መግለፂ የብለንን። ማሕበር ኩዕሶ እግሪ ኤውሮጳ ነቲ እንግሊዛዊ ተፃዋታይ ኣብ 1999 ሓያለ ናይ ክብሪ ሽልማት እኳ እንተበርከተሉ ኣብ ዓይኒ ውሃብቲ ድምፂ ባሎን ዲኦር ክኣቱ ግን ኣይከኣለን። እቲ ሽልማት ናብ ሪቫልቶ እዩ ኣቕኒዑ። እስጳኛዊ ራውል ጎንዛለስ ብዙሕ ሽቶታት ራውል ጎንዛለስ ሓያል ክብረ ወሰን ዝጨበጠ ተፃወታ እዩ። ኣብ እዋኑ ብፍላይ ኣብ መወዳታት ሰዓታት ከምኡ እውን መጀመርታ ናይዚ ሚሊዮንም ሪያል ማድሪድ ዓንተር ክትከውን ዓብ እጃም ካብ ዝበርክቱ ተፃዋቲ ኣብ ቅድሚት ይጥቀስ። ገና ወዲ 17 ዓመት እንከሎ ምስ ማድሪዳዊት ክለብ ክትፃወት ዝጀመረ ራውል ኣብ 2001 ንባሎን ዲኦር ክዕወት ኣብ ጥሪ ዝበፂሑ ነበረ። ማይክል ኦውን ተበሊፁ ካልኣይ ደረጃ ሒዙ። ኣብቲ እዋን ምስ ሊቨርፑል 31 ሸጥታት ዘመዝገበ ኦውን ምዕዋት ነቲ ብማዕከናት ዜና እንግሊዝ ዝፍኖ ዝነበረ እንግሊዛውያን ተፃወቲ
ብሽልማት ባሎን ዶር ይዕመፁ እዮም ንዝብል መዐገሲ ኮይኑ እዩ ምክንያቱ ድሕሪ 1979 ኬቪን ኪጋን ነቲ ሽልማት ድሕሪ ምዕዋቱ እውን ናይ መጀመርያ እንግሊዛዊ ብምንባሩ ኢጣልያዊ ኣሌክሳንድሮ ዴል ፔሮ ኣብ 1996 ወዲ 21 ዓመት ዝነበረ ዴል ፔሮ ጁቨንቱስ ተዓዋቲ ሻምፒዮንስ ሊግ ኤሮጳ ንክትከውን 6 ሸቶታት ብስሙ ኣመዝጊቡ እዩ ኤሮጳውያን ጋዜጠኛት ግና ናይቲ ዓመት ሽልማት ባሎንዶር ንጀርመናዊ ተፃዋታይ ማትያስ ሳምሪዮም ኣርኪቦሞ ዴል ፔሮ ምስ ብሉፃት ሰለስተ እውን ክስራዕ ኣይከኣለን ኣብ 1998 ዴል ፔሮ ብሉፅ ተፃዋታይ ኢጣልያ ኮይኑ ክሽለም እኳ እንተኻለ ብወዲ ጋንቱኡ ዘይነድን ዚዳን ክብለፅ እዩ ተረኣዩ ምክንያቱ ዚዳን ኣብቲ ዓመት ምስ ፈረንሳ ዋንጫ ዓለም ብምልዓሉ ስቴፋን ኤቨንበሪ ምስ ማዕከናት ዜና ከምዘይቃዶ ዝንገረሉ ኣብ ሜዳ ዘርዮ ብሉፅ ብቕዓት ብሰንኪ ካብ ሜዳ ምስ ወፀ ዘንፀባርቆ ስግንጢር ዘረባ ክድወን ክኢል እዩ ንሱ ብነዊሕ ቅላዕ ተሪር ጨመቱ ወዘተ የለለ ካብ ሜዳ ወፃኢ ድማ ብሓርፋፍ ጠባዩ ብዘይ ደባ ምርሓሱ ድማ ኣብ ማዕከናት ዜና ወትሩ ምስተጠቐሰ እዩ ኣብ 201 ዓ ም ኤቨንበሪ ባየር ሙንቸን ንበንደስሊጋ ከምኡ ውን ንውድድር ሻምፒዮንስ ሊግ ኤሮፓ ክትዕወት ዓብተራ ተፃዊቱ እዩ ብፍላይ ናይ ሻምፒዮንስ ሊግ ኤሮፓ ዓወት ድሕሪ 1976 ናይ መጀመርያ ብምንባሩ ኣዝዩ ድሞቕ ነበረ ኣብ 201 ዓ ም ማሕበር ኩዕሶ እግሪ ኤሮፓ ብሉፅ ተፃዋታይ ክሽልሙ እንከሎ ኣእዛን ኣዒንትን ወሃብቲ ድምፂ ሽልማት ባሎንዶር ግን ንብቓት ናይ እዚ ተፃዋታይ ክምስክራ ኣይከኣለን ንማይክል ኦውን መረፃ ምስ መራኸቡ ብዝሃን ዘይምቅዳው ዶ ይኸውን ኢጣልያዊ ጃኖሉቺ ቡፎን ኣብ ዘመነ ቡፎን ከም ኦሊቨር ካህንን ኢከር ካሲያስን ይጥቀሱ ኣብ 2006 ግን ንቡፎን ዘርክብ ሓላ ውሉዳት የለን እንተተባሃለ ካብ ሓቂ ዝረሓቐ ኣይኮነን ኣብቲ ዓመት ኢጣልያ ዋንጫ ዓለም ብምዕታራ ቡፎን ምስ ካናቫሮ ንሽልማት ባሎንዶር ተወዳደረ መዝነት ሓላ ኣጋንታት ዘለዎ ካናቫሮ ድማ ተዓወተ ድሕሪ 1963 ሓላ ውሉዳት ሌብያሽን ተዓዋቲ ባሎንዶር ብምዃኑ ቡፎን ናብቲ ሽልማት ዝቐረበ ሓላ ውሉዳት ኮይኑ ንረኽቦ እስፓኛዊ ዛቪ ሄርናንደዝ ገና ጫሙ ኣይሰቐለን ዘሎ ግና ካብ 208 ክሳብ 212 ብሉፅ እዋን ናይቲ ኣካፋሉ ምዃኑ የመን ነዚ ብቕዓት እዚ ክሳብ ክንደይ ከይመልሶ ንሱ እቲ ኣገዳሲ ተፃዋታይ ኣብታ ዝበለፀት ክለብ ዓለምና ነበረ ዘካፍለን ካዓሳሱ ንህርመት ፀውታ ካብ ምቁፃርን ምቕያርን ኮታ ኣብ መስመር ምክፋል ዘመነ ጓርድላ መግለፂ ይሰኣኖ ነበረ ኣብቲ ወርቃዊ እዋን ናይ ዛቢ ምዃኑ ሽልማት ባሎንዶር ዓይኑ ናብ ሜስን ሮናልዶን ብምቕልዑ እቲ ኣንተር መስበር ምክፋል ምስ ወዲ ጋንቱ ኣንድሬስ ኢኔስታ ነቲ ሽልማት ከማዕድው እዮም ተገዲዶም ወላ እኳ ሓያለ ሽልማት ኣብ ከብሖም እንተሎ ሆላንዳዊ ደንስ በርክሃም ኣብ 90ታት ከምኡ ውን ኣብ ቀዳሞት ዓመታት ናይ 2000 ዓ ም ደንስ በርክሃም ዝነበሮ ብቕዓት ንብዙሓት መሲጥ እዩ ዓመተ 1993 ምስ ኣያክስ ኣምስተርዳም ብሉፅ ናይ ፀውታ ግዜ ዘሕለፈ በርክሃም ናብ መወዳታ ሕውፅያት ተሸለምቲ ባሎንዶር በፂሑ ነይሩ ዕድል ኣይገበረን ብሮበርቶ ባጆ ተሸነፈ ኣብቲ ዓመት ናብ ኢንተር ሚላን ዝተሰጋገረ በርክሃም ነቲ ብካቶናጆ ዝፍለጥ ሜላ ፀውታ ክለባት ኢጣልያ ክሎምዶ ከም ዘይከኣለ ይሕበር እምበኣርከስ ዝኸበርኩም ሰማዕቲ ንሎሚ ኣዳሊንያ ዝነበርና መደብ እዚ ክትካተልዎ ዝፅናሕኩም እዩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰና እዩ